ግን እንድዒ። እንታይ መሲልካ ኣብቲ ናይ ኣቦታትና ዝነበረ ሰለስተ ነገር እዩ ነይሩ። ልውሃት፣ ሓልዮት፣ ኣኽብሮት እዩ። እዘን ሰለስቲአን ተጠቂሞምለን እዮም ዝኸዱ ነይሮም። ሕጂ እንድሕር መፂና ኣብዚ ግዜ ድኻ ሕክያኻ ጥዑም ነይሩ፣ መን ከ ይስማዓካ እዩ? ሃብታም ሕክያኻ ፀይቂ ፅን ኢልና ንሰምዓካ። ርዳእካ ኣሎ? ሕጂ ንኣብነት በዚ ናይ ኣስማት ተመፂና ከኣሲ ቆልዓ ኣለኹ፣ ቆልዓ ዝወለድኩ ኣሎ ቆልዓ ሰንበት ምድሪ ተወሊዱ። እቲ ኣጋጣሚ ሓማተይስ ንሓጋዝ ገይሻ ነይራ። ሕጂ ሓደ ቤተሰብ ንዓይ ረኽበኒ ማለት እዩ። ሳምሶን ኢልኒ። እዋ፣ ሓሪሳ ሰበይቲ ኸዓ እዋ። መዓልታ ሓሪሳ ሰንበት። በል ጓል ተኾይና ሰንበት በላ። እዋ። በል ወዲ ተኾይኑ ኸዓ ተኽለ ሰንበት በላ ኢልኒ። እዋ። ኢልካ ደሞ? ኣይበልኮን ስጋብ ሕጂ ይወፀን ኣሎ። መን ኢልካ ሕጂ ሮላንዶ ገለ መለ ገለ ምሽ? ዋላ ሰብ መሃነት። እቶም ቆልዑት እውን እቲ ናይ ቀደም ክቕበሉኻ ኣይክእሉን እዮም። ኣቦና ዝበደለ ሕጂ ኣብ ገዛውቲ ስራይ በዓል ሜሮን ፊልሞን ክፅውዑ ከለውስ ተኽለ ሰንበት ንዓኹም። ሕሰቦ ሕጂ ያ ኣቦይ እኳ እዩ ነይሩኒ ገለ እዚ ዓይነት ከምዚ ትብድሎ ዘለኻ ኮይኑ እቲ ርስቱ እንድሕር ዘይፈልጥ ኮይኑ እኮ እዩ ከምኡ ክብል። ኣነ ወደይ ክገርመኩም ሰዓብ ወደይ ኒክሶን ሽሙ ኣሎ። ደልየ ስኢነ መን ሽሙ? ተፃዋታይ ኩዕሶ እዩ። ኒክሶን እዩ ሽሙ። እሞ ራእይ እዚ ኢና ንብል ዘለና። ኒክሶን እዩ ሽሙ። እዋ። ዝዓበ ማለት እዩ ኣብዚ ምሳና ኣሎ ኣብዚ እንዳ 74። ተደለኹ ተሓተትኩ ከየሕፍረኒ ፅባሕ ንጎ እኮ እንታይ ማለት እዩ ተበሉኒ እሲ ኸ ዋላ ተፃዋታይ ኩዕሶ ብሉኒ ገሊኦም ኣሎ ዶ ከተበልኮ ሞይቱ ድዩ ኣለዉ? ኣነ መዘከርኒ የብለይን፣ ኣነ መዘከርኒ የብለይን። ትንሳኤ እንተኾይኑ ትንሳኤ ደሎ እዩ ዝነብር እዩ። ትንሳኤ ሙታት እዩ። ሓስብ እንዳ እዋ፣ ናይ ዘለኣለም እዩ እሱ። እዋ፣ ኣብዚ ግን ሕጂ መፂኡ ዘሎ በቃ ብሽምካ ኮይኑ እቲ ሃብቲ እንድሕር ገለ መዲን ኢልካዮ ድኻ ኮይኑ ይስምዖ እቲ ሰብ። እዝኑ ጥራይ እኳ ይሰምዓካ። ኬብሮን እንተኢልካ ኸዓ ላዝም በቃ። ታሽሙ ኣለዎ ማለት እዩ። ስልጡን ወይ እዩ ታሽሙ በቃ። ኣለዎ ወይ ፈርኒቸር ኣለዎ ኢኻ ትሓስብ። ኣረ በዝና ኸይረኣኻ እዩ ብዓይንኻ ይዛረበካ ዘለኹ። ስለዚ እዚ ምፅእዎ ዘሎ ኸዓ ናይ እዛ ቆልዓ ሕቶ፣ ትኽክል እዩ። ከመይ ይምፃእ ኢና ንበል ሕጂ? ከመይ ይኹን? ስለምንታይ ኢና ንፀልኦ ዘለና እቲ መንነትና ዝገልፅ ኣስማት? መንነት ዘይብሉ ሰብ እኮ ወዲ ወላ ሓንቲ ኣይኮነን። ትርጉም ዝበሃል ነገር የብሉ። ባህሊ ዘይብሉ ሰብ የለን። ተሪፉ ይበሉ። ስለዚ እንታይ ንግበር ኢልና ምናልባት ንኸምኡ ከዓ ተኣኪብና ኣብቲ ልክዕና ንመለሶ። ብሓወይ የቐንየልና እዚ ዕድል ሂብካ ከምዚ ጌርና ክንዛረበሉ ኣብ ውሽጥና ዝነበረ እዋ። ክስታይ ስኢናሉ ዝነበርና እዛ ፅብቕቲ ጓልና ዝሓተተትና ሕቶ በቲ ንሕና ዓቕምና ንብሎ ከምዚ መሊስና ኣለና። ሕጂ ከዓ እቲ መድረኽ ናብኣ ሂበያ ኣለኹ። ሓራይ እምበኣር፣ ቴንክ ዩ ኣሕዋተይ፣ ብጣዕሚ እየ ዘመስግነኩም። እዚ ሕቶ ሓቲተዮም ዝፀንሕኩ ኣዝዩ ደስ ዘብል ሕቶ ገይሮም እዮም መሊሶምና ዘለዉ። እዞም ኣርካናትና እዚ ዝመስል መልሲ ሂቦምና ኣለዉ። ንስኻትኩም ከ እንታይ ትምልሱ? ኣብ ታሕቲ ክንፅበየኩም ኢና።